ሰላም ዝኸበርኩም ተኸታተልቲ መደብ ማኣዲ ዘተ። ማኣዲ ዘተ ኩሉ ሻዕ በዚ ሰዓት እዚ ናባኹም እነብሎ ትሕዝቶ ኮይኑ፣ ሎሚ እውን ከም እተለመደ ክልተ ዓበይቲ ዛዕባታት ሓሪና ምሳኹም ክንራኸብ መሪጽና ኣለና። ንሎሚ እውን ምሳኹም እንጸንሕ ኣነ ኣብርሃም ኣስኳሉ ከምኡ ድማ መሳርሕተይ መኮነን ይብራህ ብምዃን እዩ። ካብ ሰዓት 12 ጀሚሩ ክሳብ ሰዓት 1 ምሳና እንተጸኒሕኩም ኣብዞም ዝሓረናዮም ክልተ ዓበይቲ ዛዕባታት መሰረት ጌርና ሓሳባት ክንለዋወጥ ኢና። ያው ከም ዝፍለጥ ወርሒ መስከረም ምስ በዓላት ዝተኣሳሰረ፣ ምስ መዓልቲ ዓለም ለኸ ቱሪዝም እውን ተኣሳሲሩ ወርሒ ሙሉእ ዝተፈላለዩ ስራሕቲ ዝውገነሉ ወርሒ እዩ። ንኣብነት ሓድሽ ዓመት ሃይልና መሲስና እንትስዕብ ድማ መስቀል፣ እሬቻ እናበልና ዝዘልቕ በዓላት ኣለውና። ካብዚ ሓሊፍ ግን ብዋናነት ኣብ ወርሒ መስከረም ብብርኪ ዓለም ዝበዓል መዓልቲ ቱሪዝም ኣሎ እሞ ነዞም ክልተ ዓበይቲ ዛዕባታት መሰረት ጌርና ፈላሚ ዛዕባና ኣብ ጉዳይ ቱሪዝም ዝምልከት እዩ ክኸውን። ከም ካልኣይ ዝሓዝናዮ ዛዕባ ድማ ህዝባዊ በዓላትን ሃይማኖታዊ በዓላትን ምስ ቱሪዝም ዘለዎም ምትእስሳርን ረብሓታትን ኣልዒልና ሓሳባት ክንለዋወጥ ኢና። ከምቲ ዝበልክዎ መዘውር ሪሞትኩም ካብ ኢቲቪ ላውንጅ እንተዘይቀይርኩም ካብ ሰዓት 12 ጀሚሩ ክሳብ ሰዓት 1 ዓበይቲ ሓሳባት ምሳኹም ክንለዋወጥ ኢና። ኦኬ፣ ከምቲ ዝበልክዎ፣ ምናልባት ኣብዞም ክልተ ዛዕባታት ጌርና ካብ ሰዓት 12 ጀሚሩ ክሳብ ሰዓት 1 ዝጸንሕ ጻንሒት ምስ ተመልከትና ሓሳባትን ክንለዋወጥ ኢና እሞ ፈለማ ግን እንኳዕ ደሓን መጻኻ። እንኳዕ ደሓን ጸናሕካ። ሰማዕትና ተኸታተልትና እውን እንኳዕ ናብ እዚ ትምህርቲ ተጀመረሉ ካልኣይ ሰሙን ኣብጽሖም ክንብል ንፈቱ። ግርም፣ ያው ሎሚ መዓልቲ ቱሪዝም ዝኽበረሉ ወርሒ እዩ፣ ወርሒ መስከረም። ምስ ተኣሳሲሩ ፈለማ እንገብሮ ትሕዝቶና ቱሪዝምን ምንቅስቓሳቱን መሰረት ጌርና ብፍላይ ድማ ኣብ ሃገርና ኣብ ቱሪዝም መዳይ እንታይ ንመስል፣ ቅድሚኡ ግን ዓለማዊ ምስሊ እንታይ ይመስል፣ ኣህጉራዊ ምስሊ እንታይ ይመስል ዝብሉ ነገራት እናልዐልና ሓሳባት ክንለዋወጥ ኢና። ከም ትፈልጦ ምናልባት ሞኬ፣ እዚ ትካል ኢንዳስትሪ ንብሎ ቱሪዝም ብፍላይ ሕዚ ሕዚ መንግስቲ ብፍሉይ ትኹረት ሂቡ እናሰርሐሉ ዘሎ፣ ካብቶም መንግስቲ ከም ኣንፈት ሒዙሎም ዘለዉ ሓሙሽተ ናይ ኢኮኖሚ መስመራት ወይ ዘፈራት ኢሉ ዘቕምጦም ሓደ ቱሪዝም ተገይሩ እዩ ተወሲዱ ዘሎ። ቅድሚ ሕዚ ምናልባት ከም ሃገር እንምርሐሉ ዝነበርና ፖሊሲ ሕርሻ ዝመርሖ ከይዱ ከይዱ ናብ ኢንዳስትሪ ዘባፅሕ ዓይነት ናይ ኢኮኖሚ መርሕ ኢና ንኽተል ነርና። ሕዚ ግን ኣብዞም ሸውዓተ ዝሓለፉ ዓመታት ከም ሃገር እንኽተሎም ዘለና ሓሙሽተ ዓበይቲ ናይ ኢኮኖሚ ዘፈራት ተባሂሎም ካብ ተለለዩ ሓደ ቱሪዝም እዩ። ንምዝኻር ዝኣክል ሕርሻ ኣሎ፣ ኢንዳስትሪ ኣሎ፣ ICT ኣሎ፣ ቱሪዝም ኣሎ፣ ማይኒንግ ኣሎ። እዚኦም እቶም ሓሙሽተ ዓበይቲ ዘፈራት እዚኦም ከይዶም ከይዶም ናይዛ ዓዲ እዚኣ ናይ ኢኮኖሚ ለውጢ ኢትዮጵያ ናብ ትኸዶ ምዕባለ ከም ዓንዲ ኮይኖም ከገልግሉ እዮም ተባሂሎም ብመንግስቲ ኣንፈት ተነፂሩሎም እናተሰርሐሎም ካብ ዘሎ ዓበይቲ ስራሕቲ እዮም እሞ መንግስቲ ነዚ ዘፈር ቱሪዝም ብፍሉይ ጠመተ ሂቡ እናሰርሐሉ ዘሎ ምዃኑ ኩሉ ዝፈልጦ ከም ሓደ ዓብዪ ፖሊሲ ተገይሩ እውን እንምርሐሉን እንግርሐሉን ዘለና ከይዲ ስለ ዝኾነ፣ ምናልባት ሕዚ ቅድሚ ናብቶም ሃገራዊ ምዕባለታትና እንታይ እዮም ዝብሉ ነገራት ቅድሚ ምልዓልና ብብርኪ ዓለም ቱሪዝም ዘሎ ህልው ምስሊ እንታይ ይመስል ዝብል ነገር ንተመልከትና ሓሳባት ክንለዋወጥ እሞ፣ ጸኒሕና ናብ ውሽጢ ናብ ዓድና እናረአና ከመይ ኢና ምንታይ ኢና ኣብዚ ጉዳይ እዚ ዝብል ነገራት ምስቲ ዓለማዊ ኣህጉራዊ ዘሎ ንጥፈታት ኣተኣሳሲርና ክሪኦ። ከም ዝፍለጥ ምናልባት ኣብ 2024 ጥራሕ ኣብ ሓደ ጽሑፍ ዝረኸብክዎ ኣብ መዳይ ቱሪዝም 1.9 ትሪልየን ዶላር፣ US ዶላር ከም ዝተንቀሳቐሰ እዩ። እዚ ማለት ቀሊል ገንዘብ ኣይኮነን። ብጣዕሚ ብርክት ዝበለ ገንዘብ እዩ። 1.9 ትሪልየን ዶላር ኣብ 2024 ጥራሕ ኣብ ቱሪዝም ኣብ ዝነበረ ናይ ስራሕቲ ምንቅስቃስ ካብን ናብን እዚ ዝኣክል ቅርሺ፣ እዚ ዝኣክል ትራንዛክሽን ከም ዝነበሮ ይገልጽ እሞ ብመዳይ እዚ ድማ ብፍላይ ፈረንሳይ ኣብ ቅድሚት ካብተን ኣለዋ ዝበሃላ ኣብ ዓለምና፣ ብዝተፈላለዩ ናይ ውሽጢ ዓዲ ንበሎም ናይ ወጻኢ ንበሎም ሃወፅቲ ብተደጋጋሚ እትህወፅ ሃገር ኮይና ተቐሚጣ ዘላ እያ። ኣብ ዝሓለፈ 2024 ልዕሊ 102 ሚልዮን በጻሕቲ ዓዲ ናብ ፈረንሳይ ከይዶም ዝረኣዩሉ ኩነታት ከም ዘሎ እዩ ዘቕምጥ። ምናልባት ፈረንሳይ ተመራጺት ዝገብራ ልዕሊ ኩሉን ቅድሚ ኩሉን ሰላማ ውሑስ ምዃኑ፣ ሰኪር ዝኾነ ናይ ሰላም መሓውር ስለ ዘለዋ በዚ መንገዲ እዚ ተመራጺት ከም ዝኾነ ይቕመጥ። ካብኡ ቀጺሉ ድማ ንቱሪዝም ንበጻሕቲ ክኾኑ ዝኽእሉ ክረኣዩ ዝኽእሉ ሓድግታትን ታሪኻዊ ቅርስታትን ብበዝሒ ከም ዘለዋ፣ ተፈጥራዊ ኣቀማምጥኡ፣ ሰብ ሰራሕ ዝኾኑ ዝተፈላለዩ ስራሕቲ እውን ብደንብ ዝተሰርሐሎም ምዃኖም ከም ሓደ እተመረጸትሉ መንገዲ እዩ። ብሳልሳይ ብርኪ ድማ እኹል ዝኾነ ዝተመቻቸየ መሰረተ ልምዓት ዝተማላእላ ምዃኑ። መሰረተ ልምዓት ክንብል ከለና ቱሪዝም ካብቲ ሓደ ዝደልዮ ነገር ዴስቲኔሽን መዕረፊ ቱሪስታት ብጣዕሚ የድሊ እዩ። ዘመናዊ ዝኾነ ሆቴላት የድሊ እዩ። ዘበን ዝጠልቦ ሕዚ ድማ ዘበናዊ ሆቴል ምዃን ጥራሕ እንተይኮነ እቲ ቴክኖሎጂ ዝጠልቦም ስራሕቲ ዘለዎም ዋይፋይ ንብሎ፣ ናይ ኤሌክትሪክ ጉዳይ ንብሎ፣ እዚኦም ኩሎም ዘይቆራረፅን ተኸታታልን ዝኾነ ሰለጤን ዘለዎ ግልጋሎት ምህላው፣ ካሊእ እዚ ናይ ቢሮክራሲ ስራሕቲ እውን ቀሊል ምዃኑ፣ ዝደለኻዮ ነገር ብቐሊሉ ኣብ ዝደለኻዮ ግዜ ወረፋን ሃልክን ብዘይብሉ መንገዲ እትረኽበሉን እትፍፅመሉን ሃገር ምስቲ ምዃኑ፣ ምናልባት ካብ ኣውሮፓ ካብ ዓለም እውን ልዕሊ 102 ሚልዮን በፃሕቲ ዝበፅሑላ፣ በዚ መዳይ ድማ ከም ሓደ ናይ ኢኮኖሚኣ ፍልፍል ገይራ ትጥቀመሉ ዓዲ ምዃና ዝግለፀሉ ኩነታት ኣሎ። ስፔን ብካልኣይ ደረጃ ትስዕብ ሃገር እያ። ንሳ እውን ብተመሳሳሊ ከባቢ 93.8 ሚልዮን ህዝቢ ዝሃወፃ ዝጎብነያ ምዃና ኣብ 2024 ፀብፃባት ይሕብሩ። ብሳልሳይ ብርኪ ዘላ ድማ ዩናይትድ ስቴትስ ኦፍ ኣሜሪካ 72.4 ሚልዮን ብምሓዝ። ከም ኣህጉር ምናልባት ዘሎ ምስሊ ወይ ዳታ እንታይ እዩ ዝብል ሞኬ፣ ኣፍሪካ ከም ኣፍሪካ 74 ሚልዮን ህዝቢ ኣብ ዓመት ተጎብንየ ኣለዉ። 2024 ኢና ንርኢ ዘለና። እንዳውም እዚ 7 ሚእታዊ ወሰኽ ርእዩ ዝብል ከም ፅቡቕ ከም ሰናይ ተግባር ተገይሩ ዝውሰደሉ፣ ኣብ 2019 7 ሚእታዊ ብልጫ ዘርእየሉ፣ ፅቡቕ ምንቅስቃስ ተርእየሉ ተገይሩ እዩ ዝውሰድ። ኣውሮፓ ልዕሊ 747 ሚልዮን በፃሕቲ ዓዲ ኣብ ዓመት ዝህውፅዋ ሃገር ምዃና፣ ኤዥያ 316 ሚልዮን፣ ኣሜሪካ ድማ ልዕሊ 213 ሚልዮን ዝህውፅዎ ምዃኑ እዩ ዝተቐመጠ። ዜርዜሩ እዚ ናብ ሃገርና ክነምፅኦ ከለና ምናልባት ኣብ ኢትዮጵያ እንታይ ይመስል ዝብል ነገር ኢና ክንርኢ እሞ፣ ብዋናነት ኣብ ቱሪዝም ከመይ ኢና እኒኤና ዝብል ነገር መሰረታዊ ጉዳይ እውን ስለ ዝኾን ኣብኡ እናልዐልና ብዝርዝር ክንርኢ ክንፍትን ኢና እሞ፣ ከምቲ ዓንተቦ ዝገለፅክዎ ሕዚ 1.9 ትሪልዮን ብር ማነው ዶላር ኣብ ዓመት ምውስዋስ ማለት ምንቅስቃስ ማለት ቱሪዝም ክንደየናይ ኣብዚ ዘፈር እዚ፣ እዚ ናይ ኢኮኖሚ መሓውር ዝዝውርን ዝፀውን ዝቕይርን ምዃኑ ኢና ክንርኢ ክንዕዘብ ንኽእል። መንግስቲ እውን ነዚ ይመስለኒ ሕዚ እዚ ናይ ቱሪዝም መባፅሕትና ዘመናዊ ዝኾነ መንገዲ ክስርሑ ከም ዘለዎም ኣሚኑ፣ ከም ትፈልጦ ሞኬ ምናልባት ብርክት ዝበሉ ድሕሪ እዚ ናይ ለውጢ መንግስቲ ካብ ዝመፅእ ነዘ ብስርሕቶም ምስ ብዓለም ብርኪ ተወዳደርቲ ክኾኑ ዝኽእሉ፣ ንኢትዮጵያ ምስላ ዝቐየሩ፣ ምስላ ዝቐየሩ ጥራሕ ተይኮኑስ ብርክት ዝበሉ ሰባት እውን ናይ ማን ኣብ ኢትዮጵያ ዝተሰርሑ ድዮም እዞም ስራሕቲ እዚኦም ኢሎም ምእማን ክሳብ ዝኣዮም ዝተሰርሑ ስራሕቲ ናይ እነ ወንጪ፣ ጎርጎራ፣ ቤኑና፣ ጨበራ ጩርጩራ፣ ሃላላ ኬላ፣ ሕዚ እውን ከይዱ ዘሎ ከም ነገር ዓልታን ካልኦትን ብጣዕሚ ይበል ዘብል ስራሕቲ ተሰርሐሉ። ምናልባት እዞም ቱሪስታት እንብሎም ድማ ዋና ከምቲ ዓንተቦ ንገልፆ ዝፀናሕና ዝተመቻቸየ ነገር ተልይዎም ሰሙን ኢሎም መፂኦም ወርሒ ዝፀንሕሉ መንገድታት እውን ክህሉ ይኽእል እዩ። በዚ ኣቢልካ ድማ እቲ ናይ ቱሪዝም ትራንዛክሽኑ ብርክት ዝበለ እውን ስለ ዝኾነ፣ ቱሪዝም ሓደ ደስ ዝብለካ ነገር ኣብ ሓደ ዘፈር ጥራሕ ዝተሓፀረ ተይኮነስ ንብርክት ዝበሉ ሰባት ለኪሙ ዝኸይድ ኔትወርክ ዝኾነ ስራሕቲ ዘለዎ ምዃኑ፣ ቱር ጋይድ ኣሎ፣ እዞም ቅርስታት ዝሸጡ ክህልዉ ይኽእል እዮም፣ ሆቴላት ኣለዉ ክጠቀምቲ ክህልዉ ይኽእል እዮም፣ ትራንስፖርት ዘቕርቡ እውን ክህልዉ ይኽእል እዮም። ብቻ ቱሪዝም እንብሎ ንብዙሓት ሰባት ለኪሙ ዝኸድ፣ ብዙሓት ዘፈራት ዘተባብዕ፣ ዘለዓዕል፣ ዕድል ስራሕቲ እውን ዝፈጥር ዘፈር ምስቲ ምዃኑ፣ ከምዚኦም ዝበሉ ዘመናዊ ዝኾኑ መባፅሕ ምስርሖም ከም ሃገር ዓብዪ ለውጢ ንርእየሉ፣ ከም ሃገር ኣብ ፅቡቕ ትራክ፣ ኣብ ፅቡቕ መንገዲ ከም ዘለና ዘርኢ ጅማሮ ዝኾኑ ስራሕቲ ኣለዉ ኢልካ ምውሳድ ይከኣል እዩ። ኣዲስ ኣበባ ከም ትፈልጦ ሕዚ ትኾኖ ዘላ ብጣዕሚ ዝገርም እዩ። ብኮሪደር ልምዓት ንብሎ፣ ከምኒ ቤተ መንግስቲ ዝተሰርሕሉ መንገዲ ርኢና ተኮይና፣ ኣንድነት ፓርክ ንብሎ፣ እቶም ፓርክታት ተሪእና፣ እንጦጦ ፓርክ ተሪእና፣ ወዳጅነት ፓርክ ተሪእና፣ ብርክት ዝበሉ ብዝኸድካሉ ከባብታት ኣዲስ ኣበባ ትማሊ እንታይ ትመስል ነይራ፣ ኸዚ እንታይ ትመስል ዝብል ነገር ኣብ መዳይ ቱሪዝም ሕዚ ንባዕሉ ተመራፂት እናተኾነት ዝኸደት ዘላ። ብርክት ዝበሉ ዓሚ ጥራሕ እኳስ ልዕሊ 74 ዝኾኑ ኮንፈረንስ ቱሪዝም ኣብ ኣዲስ ኣበባ ከተማ ብብርኪ ዓለም ተወዳዳሪት ኮይና፣ ተመራፂት ኮይና፣ ተሓራይት ኮይና ዝካየደሉ መንገዲ ተፈጢሩ እዩ። እዚ ኣብቲ ተሰርሐ ስራሕ ብጭቡጥ ባዕሉ ይምስክር ስለ ዘሎ፣ ባዕሉ ዕድል ስራሕ ይስሕብ ዘሎ፣ ባዕሉ ብብርኪ ዓለም ኢትዮጵያ ተመራፂት ተሓራይት እናኾነት ትኸደሉ ዕድል እናፈጠረ ዝመፅእ ዘሎ ምዃኑ፣ እዚ ኣብ ኣዲስ ኣበባ ጥራሕ ክሕፀር ዘይብሉ ግን ተጀመሩ ስራሕቲ ርኢናዮም እንተኾይና፣ ኣብ ወንጪ፣ ኣብ ጎንደር ተሪእናዮ፣ ሕዚ ናይ ጎርጎራ፣ ኣብ ቤኑና ተሪእናዮም፣ እዚኦም ኩሎም ስራሕቲ ብጣዕሚ እሰይ ዘብሉን ንኢትዮጵያን ኩርዓት ዝኾኑን ዓበይቲ ለውጥታት ንሪኦሎም ዓበይቲ ስራሕቲ እዮም ኢልካ ምውሳድ ይከኣል እዩ። እሞ ሞኬ፣ ምናልባት ኣብኡ ዘለካ ምልከታ ለምዘበን መዓልቲ ዓለም ለኸ ቱሪዝም ይኽበር ኣሎ። ምስኡ ተኣሳሲሩ ድማ ሓሳባት ክህልውካ ይኽእል እዮም እሞ ዕድል ክበካ። ወከምቲ ስፍሕ ዝበለ ብዝገለጽካዮ ኣብርሽ፣ ንለብዘበን ንመበል 38 ብደረጃ ዓለም እናተኸበረ ይርከብ ኣሎ። መዓልቲ ቱሪዝም ማለት እዩ። ብደረጃ ዓለም ክኽበር ከሎ ኣብ ዝተፈላለዩ ክፋላት ዓለም ዘለዉ ዝተፈላለዩ ሃገራት ዝተፈላለዩ ነናይ ባዕሎም ልእኽቶ ወይ ድማ ቅርፂን ሓሳብን ሒዞም እዮም ዝቐርቡ ማለት እዩ። ለብዘበን ንኣብነት በብኸባቢኡ ነቲ ናይ ዘለና ሃፍቲ ቱሪዝም ንምልላይ ዝዓለመ በብኸባቢኡ በብዓመት ሓላፍነት ወሲደን ከተማታት፣ ከባብታት ወይ ድማ ክልላት የኽብራ እየን። ለብዘበን ብደረጃ ሃገር ድማ መበል 38 ደረጃ ዓለም ብሃገርና ደረጃ ዝኽበር ዘሎ ኣብ ከተማ ሆሳእና እዩ እናተኸበረ ዝርከብ። ስለዚ ኣብ ሆሳእና እንታይ ኣሎ ዝብል መፅናዕቲ ካብ ዕለት 12 መስከረም 2018 ጀሚሩ መፅናዕትታት እናተኻየደ እዩ ዘሎ ማለት እዩ። እቲ በዓል ክበዓል ከሎ ድማ ንኣብነት ዓመት ኣይነርና፣ ቅድሚ ዓመት ኣይነርና፣ ንቐፃሊ እንታይ ኢና ክንሰርሕ፣ እንታይ ይጎድልና፣ ንኣብነት ሆሳእና እንታይ ዓይነት መባፅሒ ኣለዋ፣ ካልኦት ከ እንታይ መባፅሒ ኣለዎም እናተባሃለ ዝዝተየሉን ዝምከረሉን ይኸውን ማለት እዩ። ስለዚ ኣብዚ እንታይ እዩ ከምቲ ቅድም እናገለፅካዮ እውን ከም ዝፀናሕኻ መሰረት ማለት እዩ። ቱሪዝም ማለት ካብቶም ሓሙሽተ ዓንዲ ናይ ኢትዮጵያ ማክሮ ኢኮኖሚ ተባሂሎም ካብ መንጎ ዝተረቑሑ ወይ ድማ ዝተቐመጡ ሓደ እዩ። ስለዚ ከም ሕርሻ ቱሪዝም ኣሎ፣ ኢንዱስትሪ ኣሎ፣ ኢኖቬሽን ወይ ድማ ምስ ኣይቲ ተተሓዘ፣ ምክንያቱ ዘለናዮ ዘመን ናይ ዘመነ ኢኖቬሽን ቴክኖሎጂን ስለ ዝኾንና እቲ ናይ መወዳእታ መኣድን ክኸውን ከሎ እዚኦም ተተሓሒዞም እዮም ዝኾኑ ማለት እዩ። ስለዚ ኣብዚ ክንሰርሕ ከለና ቱሪዝም ክንብል ከለና ብርክት ዝበሉ ኢና ነልዕል ማለት እዩ። ንኣብነት ኮንፈረንስ ቱሪዝም ክህሉ ይኽእል እዩ። ቱሪዝም ክበሃል ከሎ ብርክት ዝበሉ እዮም ኣብቲ ውሽጢ ዝሕዞም ማለት እዩ። ናይ ኮንፈረንስ ወይ ድማ ናይ ስብሰባ ክህሉ ይኽእል እዩ። ናይ ሕክምና ቱሪዝም ዝበሃል ኣሎ። ናይ መድሓኒት ወይ ድማ ኣፋውስ ሜዲቴሽን ዝበሃል ኣሎ። ብርክት ዝበለ ምባል ይከኣል። ንኣብነት ካብ ኢትዮጵያ ናብ ታይላንድ ከይዶም ሕክምና ዝገብሩ ኣለዉ። ስለዚ እቲ ኣቕርቦት እንድሕር ሃልዩ ናብኡ ከይድካ ትፀንሐሉ ግዜ ኣይክህሉን ማለት እዩ። ስለዚ እግረ መንገዲ ክሕከም ዝኸደ ሒዝዎ ዝኸይድ ኣካል ክህሉ ይኽእል እዩ ንታይላንድ። ከም ኣብነት እዩ ዝገልፅ ዘለኹ እምበር ንታይላንድ ኩሉ ይኸይድ ማለት ኢለ ኣይኮንኩን ማለት እዩ። ስለዚ ናብኡ ዝኸይድ ሰብ እቲ ዝሕከም ይኹን እቲ ክሕከም ሓቢርዎ ዝኸይድ ኣብቲ ከባቢ ወይ ድማ ኣብቲ ዝኾነ ከተማ ንውሰድ እሞ ኣብኡ ሓቢርዎ ይፀንሕ ማለት እዩ። ስብሰባ እንድሕር ሃልዩ እውን ንክልተ መዓልቲ ድዩ ንሰለስተ መዓልቲ ድዩ ወይ እስካብ ዝኾነ ይኹን ካብ ዝተፈላለዩ ክፋላት ዓለም ዝበፅእ ንኣብነት ንበል እሞ ስለ ናይ ዓለም ለኸ ናይ ክላይሜት ቼንጅ ወይ ድማ ናይ ከባቢ ኣየር ዝምልከት እንድሕር ኮይኑ ኢትዮጵያ ብዝለዓለ ኩነታት ትሰርሐሉ ስለ ዘላ ኣብ ኢትዮጵያ መፅናዕቲ ክግበር ከሎ ዝሓለፈ 2017 መወዳእታ ኣብ ዝነበረ እውን ኣዳሊና ስለ ዝነበርና ከም ኣብነት ንምግላፅ ማለት እዩ። ስለዚ ናብ ኢትዮጵያ ካብ መላእ ዓለም ዝመፁ ኣካላት ኣብዚ ክፀንሑ ተለዉ ቱሪዝም ይስፋሕፋሕ ኣሎ ማለት እዩ። ምክንያቱ መራሕቲ እዮም ክመፁ፣ ናይ ዓለም ኤክስፐርት እዮም ክመፁ፣ ናይ ዓለም ናይ ሚድያ ኣካላት እውን ክመፁ እዮም። ስለዚ እንታይ ይርከብ ኣሎ ማለት እዩ? ኮንፈረንስ ቱሪዝም እናበልና ንገልፆ ናይ ኣኼባ ብዝካየድ ካብ ዝተፈላለዩ ካብ መሪሕነት እስካዕ ናይ ኤክስፐርት እውን ይመፁ ኣለዉ ማለት እዩ። ስለዚ ልምዲ ይወስዱ። ንኣብነት ናብ ናይ ኢትዮጵያ ሓለፍቲ ስራሕ ናብ ዝተፈላለዩ ክፋላት ዓለም ክኸዱ ከለዉ እግረ መንገዶም ከምዚ ኣሎ፣ ከምዚ ኣሎ፣ ከምዚ ኣሎ ይብሉ ማለት እዩ። ንኣብነት ናይ ሻንጋይ ከተማ እንታይ ትመስል ዝተገንዘብሉ፣ ናይ ሲንጋፖር እውን እንታይ ትመስል ዝተገንዘብሉ ዝሓለፈ ዓመት ንዝክር ኢና ብዝተፈላለዩ ሓለፍቲ ስራሕ መግለፂ ክህቡ ከለዉ ከምዚ ክንኮን ኣለና፣ ከምዚ ክንኮን ኣለና ክብሉ ከለዉ ማለት እዩ። ስለዚ እንታይ ኢና ንዕዘብ? እቲ ንቱሪዝም ክበሃል ከሎ ጥራይ እታ ኣብ ሓንቲ ሰሙን ትካየድ ጥራሕ ተይኮነስ ናይ መስከረም ኣብ ካልኣይ ሰሙን ዘሎ ዝካየድ ናይ ሓደ ሰሙን ተይኮነስ በብዕለቱ በብከባቢኡ በብሰዓቱ ዝካየድ እዩ ማለት እዩ። ከምቲ ዝገለፅካዮ ብደረጃ ዓለም ዝኣክል 1.9 ትሪልዮን ዶላር ብደረጃ ዓለም ክንቀሳቐስ ከሎ ኣብ ዓመት። ኣብ ሓደ ዓመት ክንቀሳቐስ ከሎ ኣብዚ ዝተንቀሳቐሰ ህዝቢ ክንደይ ዝኣክል እዩ ካብን ናብን ክንብል ከለና እቲ ገንዘብ ናይ ምንቅስቃስ ዓቕሙ ብጣዕሚ ሰፊሕ ይኸውን። ብፍላይ ድማ ኣብዚ ሕዚ እዋን ብጣዕሚ እናሰፍሐ ዝመፅእ ዘሎ ምስ ናይ ግልጋሎትን ናይ ቱሪዝምን እዩ ብጣዕሚ እቲ ሚዛን እናወሰደ ዝኸድ ዘሎ ማለት እዩ። ምክንያቱ ብቱሪዝምን ብግልጋሎትን ዝመሓዳደር ሃገራት ከም ዘለዋ እውን ብዝተፈላለዩ እዋናት ንዕዘብ ኢና። ንኣብነት እዘን ስካንዲኔቪያን ዝበሃላ ሃገራት ከም ኖርወይ፣ ስዊድን፣ ስዊዘርላንድ ዝበላ ዓድታት መብዛሕትኡ ኣብ ናይ ግልጋሎትን ቱሪዝምን መሰረት ገይረን ዝንቀሳቐሳ ምዃና ኢና ንዕዘብ ማለት እዩ። ፈረንሳይ ድማ ከምቲ ዝገለፅካዮ ብደረጃ ዓለም ሰፊሕ ህዝቢ ዝንቀሳቐሰሉ ወይ ድማ ዝንቀሳቐሰላ ህዝቢ ከም ምዃኑ እዩ ንዕዘብ። ብፍላይ ድማ ናይ ፍቕሪ ታወር እናተባሃለ ዝግለፅ ኤፍል ታወር ወይ ድማ ብጣዕሚ ብርክት ዝበለ ህዝቢ ኣብ ዓለም ዘሎ ህዝቢ ናብኣ ከይዱ ፎቶ ይለዓል፣ ብተፈላለዩ ምንቅስቃሳት ከም ዝገብር ንዕዘብ ማለት እዩ። ካልኣይ እውን ኣጋጣሚ ምስ ናይ ቱሪዝም ተተሓዘ ኣብ ቅድስት ስላሴ መንፈሳዊ ኮሌጅ ክመሃር ከለኹ መፅናዕታዊ ፅሑፍ ወይ ድማ ተሲስ ዝሰራሕኩሉ ምስ ናይ መካነ መቃብር ቱሪዝም ዘለዎም ግደ ዝብል እየ ሰሪሐ እሞ እግረ መንገዲ እናረእኹ ነይረ። ስለዚ እዞም ክሪኦም እንተለኹ እቲ ናይ ቱሪዝም መባፅሕቲ ብርክት ዝበሉ ንኣብነት ናይ መቃብር ዋላ ተሰራሕዎ ማለት እዩ። ኣብቲ ናይ ሕድሕድ ናይ ቱሪዝም ዝረእኽዎ ግን ብጣዕሚ ስፍሕ ዝበለ ሃገራት ብዚ ዝናበራ ሃገራት ከም ዘለዋ እዩ ዝተዓዘብክዎ ማለት እዩ። ከምቲ ዝተገለፀ ኣብ ፈረንሳይ ኣሎ ሓደ ዝኾነ መካነ መቃብር ታሪኻዊ እዩ። ኣብ ዓመት 3.2 ሚልዮን ህዝቢ ዑደት ዝገብረሉ ከም ዘሎ ማለት እዩ። ካብ ኢፍል ታወር ብተወሳኺ ማለት እዩ። ካልኣይ ድማ ናይ ሃንጋሪ መካነ መቃብር እውን ዝረኣኽዎ ኩነታት ኣሎ ማለት እዩ። ናይ ብራዚል እውን ዝኾነ መቃብር ኣሎ ማለት እዩ። ኣብ እስራኤል እውን ሓደ መቃብር ኣሎ ማለት እዩ። እዚኦም መቃብራት መቃብር ጥራይ ዝብል ዘለኹ እምበር ናብ ካልኦት ብርክት ዝበሉ ናይ ተፈጥራውን ናይ ሰብ ሰራሕን ዝጭበጡን ዘይጭበጡን ብርክት ዝበሉ ናይ መስሕብ ቱሪዝም ዘለዎም ኣካላት ኣለዉ። እቶም ጸጋታት ቱሪዝም ሰፋሕቲ ምዃኖም ንምርኣይ ኢኻ ትጥቀም ዘለኻ። እወ፣ ስለዚ እንታይ እየ ክብል ደልየ፣ ብሓፈሻ ኣብዚ ሕዚ እዋን ኣብ ዘለናዮ እዋን ካብ ኣይቲ ብዘይነኣኣስ ኮንፈረንስ ቱሪዝምን ኣይትን ብጣዕሊ ዝለዓለ ደረጃ ወይ ድማ ግልጋሎትን ብሰፊሕ ናይ ምንቅስቃስ ደቂ ሰባት ዝገብርሉ ምዃኑ እዩ ምርዳእ ዝከኣል ማለት እዩ። ስለዚ ንምንታይ እዩ ከምዚ ኮይኑ እንድሕር ኢልና፣ ሓደ እቲ ቅድም ከም ዝበልካዮ ኣቕርቦት ዋና ወሳኒ እዩ ዝኸውን ማለት እዩ። ኣቕርቦት ናይ መሰረተ ልምዓት ሓደ ኣቕርቦት ክኸውን ኣለዎ ማለት እዩ። ካልኣይ ድማ ናይ ኣቀራርባ ንህዝቢ ትገብሮ ወይ ድማ ንገያሾ ትገብሮ ናይ ኣቀራርባ ቤተሰባዊ ድዩ፣ እንታይ ይመስል፣ ሰላም ኣለዎ ዶ፣ እቲ ህዝቢ ኸ እንታይ ዓይነት ህዝቢ ይመስል። ኣጋጣሚ ኮይኑ ኢትዮጵያውያን ጋሻ ብምቕባል ኣይንሕመን። ስለዚ ነዚ ሓደ መዕቀኒ ክኸውን ይኽእል እዩ። ካልኣይ ድማ እቲ ንኸዶም ቦታታት ንኣብነት ንበል እሞ ካብቶም ናይ ኢትዮጵያ ብደረጃ ዓለም ወይ ድማ ብዩኔስኮ ብትምህርቲ ሳይንስን ቅርስን ወይ ድማ ሓድግን ዓለም ዝኾነ ካብ መንጎ ዝመዝገቦም 12 ሓድግታትና ተፈጥሮን ከምኡ ድማ ዝጭበጡን ዘይጭበጡን ተባሂሎም ማለት እዩ። ቪዚብል፣ ኢንቪዚብል፣ ናቹራል ኤንድ ካልቸራል ተባሂሎም ክግለፁ ስለ ዝኽእሉ ማለት እዩ። ካብ መንጎ እዚኦም ካብ መንጎ ዝኾነ ንኣብነት ንጎቦታት ሰሜን ወይ ድማ ናብ ኣክሱም እንድሕር ከይድና ወይ ናብ ላሊበላ ተኸይድና ወይ ድማ ናብ ኣርኪኦሎጂካል ሳይት ንኣዋሽ እንድሕር ከይድና እቲ መንገዲ እንታይ ይመስል? ንኣብነት መንገዱ ምዕሩይ ድዩ? እንታይ ዓይነት መኪና ናብኡ ክኸይድ ይኽእል? ኩሉ ዓይነት መኪና ይኸዳ ድየን? ንኣብነት ንበል እሞ ናይ ገዛ መኪና ክትኸይድ ትኽእል ድያ? ኣብኡ ንዑደት ክገብር ወይ ድማ ንኣብነት ንበል እሞ ናብ ናይ እኒ ሰላምን ናይ እኒ ኣርድን ዝተረኻብሉ ቦታ፣ ናይ እኒ ሉሲ ተረኻባሉ ቦታ ብዙሕ ሰብ ክኸይድ ይደሊ ይኸውን። ስለዚ እንታይ ይመስል ኣብኡ ዘሎ ቅርበት እንታይ ይመስል? ናይ ምግቢ ዓይነት እንታይ ቅርበት ኣሎ ዶ? ክንደይ መዓልቲ ኸ ከፅንሐኒ ይኽእል ኢሉ ይኸይድ እሞ ምዕሩይ ኩነታት እንድሕር ከምቲ ዝበልናዮ ናይ ገዛ ኣቕርቦት እንድሕር ሃልዩ፣ ናይ ምግቢ ኣቕርቦት እንድሕር ሃልዩ፣ ዝተፈላለዩ ዓይነት ዘድልዮም እንድሕር ኣቕርቦት ተሃልዩ፣ 2 መዓልቲ እንድሕር ሓሲቡ ሓደ ቱሪስት ወይ ድማ ዑደት ክገብር ዝመፀ ሃዋፂ ክሳብ 4 5 መዓልቲ ሰሙን እውን ክቕኒ ይኽእል። ምስዚ ተታሒዙ ናብ ዓፋር ካብ ከድና ብሓሳብ ማዕበል እዩ። ንምርምር ካብ መንጎ ዝመፁ ገለ ሰባት ኣብኡ ተሪፎም ናብራ ዝመስረቱ እውን ብዝተፈላለዩ እዋናት ዝተዓዘብናዮ ኢና። ናብራ ዝመስረቱ ናብ ኮንሶ መፂና እውን ናይ ኣርኪኦሎጂካል ተመራማሪ ጀርመናዊት ብዝተፈላለዩ እዋናት እውን ብናትና ትካል ብክፍሊ ኣምሓርኛ እውን ቀሪባ ከም ዝነበረት እትዝክርዎ ተኸታተልቲ ማለት እዩ። ኣብኡ ሓዳር ገይራ ናብራ ዝገበረትሉ ኩነታት ኢና ንዕዘብ። ካብቲ ናይ ክልተ መዓልቲ ሰለስተ መዓልቲ ብተወሳኺ እስካዕ ናብራ ናይ ምምስራት እውን ዝኽየደሉ እዩ ማለት እዩ። ስለዚ እቲ ኣቕርቦት እንታይ ይመስል ዝብል ሓደ ወሳኒ ክኸውን እዩ ማለት እዩ። ምስ ኣገልግሎትን ኣይትን ቱሪዝምን እዚኦም ዘይነፃፀሉ ክኾኑ ማለት እዩ። እዚ ጥራይ ዘይኮነ እቶም ኣብኡ ዘለዉ ሕብረተሰብ ከ ንቃተ ህሊናኦም ወይ ድማ ዘለዎም ንጋሻ ኣቀባብላ እንታይ ዝመስል እውን ሓደ ክረአ ዝግብኦ እዩ ካብቲ ናይ ማሕበራት መሰረተ ልምዓት ማለት እዩ። ስለዚ ሓደ ካብ ዝተፈላለዩ ክፋላት ዓለም ዝመፀ ብፅቡቕ ኣቀባብላ እንድሕር ትቕበሎ ኮይንካ ከምቲ እናገለፅናዮ ዝፀናሕና ፅቡቕ እዋናት ይሕልፍ። እንድሕር ተጋፍዖ ኮይንካ ድማ ተለይሉ ዝምለሰሉ ኩነታት ክፍጠር ይኽእል እዩ። ስለዚ ብሓፈሻ ክረአ ከሎ ኣብ ዓለም እቲ ናይ ሰፊሕ ናይ ደቂ ሰባት ምንቅስቃስ ዝግበረሉ ሰፊሕ ትርጉም ድማ ዘለዎ ማለት እዩ። ሰፊሕ ትርጉም እውን ዝሓዘ እዩ ምባል ይከኣል ቱሪዝም እሞ ብወሳናይ መልክዑ ከምዚ ምግላፅ ይከኣል ኣብርሽ። ግርም፣ ፅቡቓት ሓሳባት ካልዕልካ ሞኬ። ከምቲ ዝበልካዮ ሕዚ ቱሪዝም ከም ሃገር ዘለናሉ ነገር እንታይ ይመስል፣ ኣብ ቀፃሊ ከ እንታይ ኢና ክንሰርሕ ዝግበአና እንድዩ እቲ ዋና መልእኽትና ክኾን ዝግብኦ ክንሪኦ እውን ዝግበአና። ኢትዮጵያ ከምቲ ክትተናኽፎ ዝፀናሕካ ሞኬ ኣብዚ ናይ ቱሪዝም ዘፈር ተሪእና ሕዚ ዝወሰኸትሎም ብርክት ዝበሉ ሓደሽቲ ስራሕቲ ኣለዉ። ነባር ትሕዝቶታት እውን ኣለዋ። እዞም ነባራት ትሕዝቶታት ድማ ብብርኪ ዓለም ዘነሓንሕዋ ብብርኪ ዓለም እውን ዘወዳድርዋ ኮይኖም ኢና ንሪኦም። ከምቲ ዓንቶ ዝብልካ ዘልዕልካዮ 12 ቅርስታት ኣብ ዩኔስኮ ምምዝጋብ ማለት ቀሊል ነገር ኣይኮነን። ብብርኪ ኣፍሪካ ተሪእና ሕዚ ኣብ ቅድሚ ዝመርሓ ኢትዮጵያን ደቡብ ኣፍሪካን እየን። ብተመሳሳሊ ደቡብ ኣፍሪካ እውን 12 ቅርስታት ኣለዋ ብዩኔስኮ ዘመዝገበቶም። ኢትዮጵያ እውን 12 ቅርስታት ኣመዝጊባ እያ ኣብ ዩኔስኮ። እዚ ቀሊል ነገር ኣይኮነን። ንኢትዮጵያ ስዒበን ድማ ሞሮኮን ቱኒዝያን ቀፂለን ዝስዕባ ሃገራት እየን። ዜሩ ዜሩ ግን እዞም ሃፍተ ገነት እዚኦም ተጠቒምናሎም ድዩ እቲ ዋና ሕቶ ክመፅእ ዝግብኦ? ንኢትዮጵያ የለልይዋ፣ ንኢትዮጵያ ከም ሓደ ሃፍተ ገነት ገይሮም ኣብ ቅድሚት ክትውጣሕ ይገብርዋ። ብኡ ልክዕ ግን ተጠቒምናሎም ዶ? ብኡ ልክዕ ኣላሊናዮም ዶ? ብኡ ልክዕ ናብ ረብሓ ቀይርናዮም ድዩ እቲ ሕቶ ክመፅእ ዝግብኦ? ንሕና ኢትዮጵያውያን ምስ ከምዚ ዝበለ ፀጋታት፣ ምስ ከምዚ ዝበለ ሃፍታት ተተርኢስና ንሓድር እምበር ናብ ረብሓ፣ ናብ ኢኮኖሚያዊ ጥቕምታት ኣይቀየርናዮምን ኢልካ ምውሳድ ይከኣል እዩ። ምክንያቱ ዝመፃእናሉ መንገዲ ጎታቲ ስለ ዝነበረ፣ ካብ ኣሰራርሓና ጀሚሩ ቢሮክራሲ ዝሓፀሮ፣ ምናልባት እቶም ቅርስታትና ርኢኻ እንተኮይንካ እቶም መብዛሕትኦም ምስ ኣብያተ ክርስቲያናት ዝተኣሳሰሩ ስለ ዝኾነ ኣብኡ ዘሎ እምነት፣ ኣብኡ ዘሎ ኣተሓሳስባ፣ ኣብኡ ዘሎ ሃልኪ፣ ኣብኡ ዘሎ ቢሮክራሲ ንእሽተይ ክብድ ይብል። ብሓደ ወገን ጥንክር ዝበለ ሓለዋን ስርዓትን ስለ ዘለዎ ነዊሕ እዋናት ካብ ውልድ ወለዶ ተሰጋጊሮም ኢልካ ክትመፅእ ትኽእል ኢኻ። ብኡ ልክዕ ዝስረቐሉ ዝጓሓለሉ እውን ሰፊሕ ምስቲ ምዃኑ ብሓደ ወገን ነዚ ጠቒሙ ክኾን ክኽእል ኢልካ ትወስዶ ትኽእል ኢኻ። ልዕሊ ኩሉ ግን ተሰራርሓታት ቢሮክራት ዝበዝሖ ምዃኑ ኣብቲ ቱሪዝም መዳይ ዓብዪ ዝላ ከይነርኢ፣ ለውጢ ከይነርኢ፣ ከይንጥቀመሎም ከም ማሕለኻ ተገይሩ ዝውሰድ ኩነታት ኢልካ ምውሳድ ይከኣል እዩ። ቀለልቲ ነገራት ኣይኮኑን። እዞም 12 ቅርስታትና ብክልተ መንገዲ ክንገልፆም ንኽእል ኢና ሞኬ። ባህላዊ እንብሎም 10 ከባብታት ኣለዉ። ላሊበላ፣ ውቅር ኣብያተ ክርስቲያን፣ ህንፃ ፋሲለደስ፣ ሓወልቲ ኣክሱም፣ ሓጓፍ ሽንጥሮ ኣዋሽ፣ ሓጓፍ ሽንጥሮ ኦሞ፣ ጥያ ትኹላተ ኣእማን፣ ጀጎልን ታሪኻዊ ከተማ ሃረርን፣ ኮንሶ ቅናታዊ እዚ ባህላዊ ዝኾነ ማለት ብልምዲ እዚ እርከን እንብሎ ወይ ከዓ ባህላዊ ዝኾነ ኳና እንብሎ ማለት እዩ። እዚ ብብርኪ ዓለም ዘየለ ተወዳዳሪ ዝኾነ እዩ እዚ ናይ ኮንሶ። ጌዲኦ ተፈጥራዊ ፅባቐ፣ መልክዓ ቁንጥሬን ግጭትን ዝበሃል እዚኦም ኳዕቲ ኣርኪኦሎጂ እዚኦም ከምቶም ባህላዊ ተባሂሎም ዝፅውዑ ሃፍታትን ፀጋታትናን እዮም። ተፈጥራዊ እንብሎም ድማ ሰሜን ጎቦታት ፓርክን ፓርክ ባሌ ጎቦታትን እዮም። እዚኦም ከም ሓደ ወሲድና ዘይድሰሱ እንብሎም ድማ ኣርባዕተ ኣለውና። መስቀል፣ ፍቼ ጨምበላላ፣ ገዳ ስርዓትን ጥምቀትን። እዚኦም ዝተመዝገቡ እዮም። ኣብ ከይዲ ዘለዎም ብርክት ዝበሉ ኣለውና። ገና ኣብ ከይዲ ክምዝገቡ እዮም ተባሂሎም ተስፋ ዝተገበረሎም መፅናዕቲ እናተገበረሎም ዘለዉ ብርክት ዝበሉ ሃፍትታት ኣለውና። እዚኦም ኣለውና። እዞም ሃፍትታት እዚኦም ግን በግባብ ዶ ንሕልዎም እንተኢልካ ሞኬ፣ ምናልባት ገለገሊኦም ዝናብን ማይን ፀሓይን እናተፈራረቖም ሃለዋቶም ኣብ ምጥፋእ ዘለዉ እውን ኣለዉ እዮም። ሎሚ ኣብ ቅርሲ ዩኔስኮ ተመዝጊቦም ማለት ፅባሕ እውን ኣለዉ ማለት ኣይኮነን። ቀፃልነት ዘለዎ ሳስቴነብል ዝኾነ ሓለዋ ተዘይገርናሎም፣ ክንክን ተዘይተገይርሎም፣ ሕዳሰ ተዘይተገይርሎም፣ ብቐፃልነት ክዘልቆም ኢልካ ምሕሳብ ዕሽነት እዩ። ምክንያቱ በብግዚኡ ሓለዋ የድልዮም፣ በብግዚኡ ክንክን የድልዮም፣ በብግዚኡ ናብ ረብሓ ትልውጠሉ መንገዲ የድሊ እዩ። ብብርኪ ዓለም እውን ምልላይ የድሊ። ሕዚ ዓለም ከም እንፈልጦ ሳላ ቴክኖሎጂ ቁሸት እናኾነ ትኸደሉ ኩነታት እዩ ዘሎ። ስለዚ ብስልጡን ዝኾነ ኣካይዳ ነላልዮም ዶ ናብ ረብሓ ንልውጦም ዶ ተልና፣ ሕዚ እውን ገና ብዙሕ ዝተርፈና ነገራት እዮም ክህልው። እቶም ዓንቶ ዝበልናዮም ልዕሊ ኩሉ ሰላምና ውሕስ ክንገብር ክንክእል ኣለና። ምክንያቱ ቱሪዝም ምስ ሰላም ዘይነፃፀር እዩ። ሰላም እንተልዩ ካብ ውሽጢ ዓዲ ኣይኮነን ካብ ወፃኢ እውን ክህውፅ ዝመፅእ ሰብ ይመፅእ፣ ይብርክት፣ ይበዝሕ ምስ ዘለና ሃፍተ ገነት ማለት እዩ። ሰላም እንተዘይልካ ግን እዞም ሃፍታት እዞም ቅርስታት እዚኦም ኮፍ ኢሎም ክነብሩ እዮም፣ ኮፍ ኢሎም ክዘልቁ ክኾኑ እዮም ዕድመ ተይህዎም። እንተዘይኮይኑ ግን ሰላምና ውሑስ ክንገብር ክለና። ሰላም ንምውሓስ ድማ ናይ መንግስቲ ጥራሕ ኣይኮነን ዝገዛ እዩ፣ እዚ ናይ ኩሉ ማሕበረሰብ ገዛ እዩ ክኸውን ዝግብኦ። ናይ መራሕቲ ቦታት ክኾኑ ይኽእሉ እዮም፣ ሲቪክ ማሕበራት ክኾኑ ይኽእሉ እዮም፣ ውድባት ፖለቲካ ክኾኑ እዮም። ኩሉ ዜጋ ከም ዜጋ ሰላም ውሑስ ክገብር ክኽእል ኣለዎ። እዞም ሃፍታቱን ጸጋታቱን ናብ ዕዳጋ ከውፅኦም እንተኾይኑ፣ ናብ ረብሓ ክልውጦም እንተኾይኑ፣ ናብ ቁጠባዊ ለውጢ ክልውጦም እንተኾይኑ፣ ሶ ኣብዚ ብዕቱብ ክስርሐሉ ዝግባእ ዓብዪ ጉዳይ ኢልካ ምውሳድ ይከኣል። ካሊእ መሰረተ ልምዓት እውን ከምኡ ንዝርግሐሎም ዶ እዩ ሕዚ እቲ ዋና ጉዳይ። በፃሕቲ ዓዲ እንታይ እዮም ደልዩ ኢልና ኣለና። ሓደ መሰረተ ልምዓቶም ዝተማልኡ ክኾኑ ኣለዎም። ንዖም ዝምጥን መዕረፊ ክህሉ ክኽእል ኣለዎ። ንዖም ዝምጥን ቀረብ ኤሌክትሪክ ክህሉ ክኽእል ኣለዎ። ንዖም ዝምጥን ቴክኖሎጂ ዝጠልቦ ከም እኒ ዋይፋይ ንበሎም ካልኦት ግልጋሎት ክህቡ ዝኽእሉ ናይ ቴክኖሎጂን ውፅኢት ቴክኖሎጂን ስራሕቲ ክነተኣታት ክንኽእል ኣለና ዝብል ነገር ክርሳዕን ክሕለፍን ዘይግብኦ ዓበይቲ መሰረታዊ ጉዳያት እዮም ኢልካ ምውሳድ ይከኣል እዩ። ዓንቶ ክልዕሎም ፈቲነ ነይረ እየ። ኦኬ፣ ሕዚ ዝስራሕ ዘለዉ እዞም ናይ ቱሪዝም መባፅሒ ቦታታት ብርግፅ ነዚ ሰንተር እዚ ዘማልኡ እዮም። መንገዶም ስሉጥ እዩ፣ ኣስፋልት እዩ፣ ቀረብ ሓይሊ ኤሌክትሪኮም ሙሉእ እዩ። ልዕሊ ኩሉ ድማ ብጣዕሚ ውቅባት እዮም። ብብርኪ ዓለም እውን ከነሓንሑና ከወዳድሩና ዝኽእሉ ዓይነት ኣሰራርሓታት እዮም። እዚኦም ኩሎም ክልላት ከም ሓላፍነት ወሲዶም፣ ከም ስራሕ ወሲዶም ክልውጥዎምን ናብ ዝሐሸ ብርኪ ክልውጥዎም ኣለዎም ዝብል ነገር ከም ሓደ ዓብዪ ነገር ክንወስዶ ዝግበአና ኢልካ ምርኣይ ይከኣል እዩ። ሞኬ፣ ዜሩ ዜሩ ኢትዮጵያ ብጣዕሚ ሃፍታም እያ ኢና ኢልና ንገልፅ ዘለና። ቀሊል ሃፍቲ የብላን ኣብዚ ናይ ቱሪዝም ኣይተጠቐመትሉን ዝብል ነገር ግን መሰረታዊ ጉዳይ ጌርና ክንወስዶ ዝግበአና እዩ እሞ ምናልባት ኣብዚ ጉዳይ እዚ እትብልዎ ሓሳብ ተዘልዩ ናብቲ ካልኣይ ዛዕባ ተንሰግር። ኣይ፣ ኣብዚ ግን ማለት እዩ፣ ካብ ኢትዮጵያን ደቡብ ኣፍሪካን 12 ብደረጃ ዓለም ብምምዝጋብ ወይ ድማ ብትምህርትን ሓድግን ትካል ዩኔስኮ ማለት እዩ ኣመዝጊበን ክንብል ከለና፣ ቀፂለን ዝመፃ ሞሮኮ፣ ቱኒዝያ፣ ኣልጄርያ፣ ግብፂ፣ ሴኔጋል፣ ታንዛንያ ሸውዓተ እየን ሒዘን ዘለዋ ማለት እዩ። ሸውዓተ ሓድጊ ወይ ድማ ታሪክ ዝሓዛ እየን ማለት እዩ። እቲ ክፍተት ክረአ ተሎ ሰፊሕ እዩ። ሰፊሕ እዩ ማለት እዩ። 12ን ሸውዓተን ክንደይ ዝኣክል ናይ ሓሙሽተ ኣፈላላይ ኣሎ። ስፍሓት ከም ዘለዎ ማለት እዩ። መበል 10ይ ትርከብ ዚምባብዌ ድማ ሓንቲ እያ ሒዛ ዘላ ማለት እዩ። ስለዚ ክንደይ ዝኣክል ብደረጃ ዓለም ዝተመዝገበ ዳ እዩ እምበር ብሃገር ደረጃ እንድሕር ርኢናዮ ብጣዕሚ ብዙሕ እዩ፣ ኣብ ከይዲ ዘለዉ ኣብ ከይዲ ዘለዉ ማለት እዩ። እወ። ብደረጃ ኣፍሪካ እንድሕር ርኢና እቶም ጠቕላላ ብሓፈሻ ተመዝጊቦም ዘለዉ 147 ታሪኻዊ ስፍራታት ወይ ድማ ብዩኔስኮ ተመዝገቡ ክኾኑ እንከለዉ፣ ካብዚኦም ድማ ናይ ኢትዮጵያን ደቡብ ኣፍሪካን ግደ ዝለዓለ ምዃኑ እዩ ምርዳእ ዝከኣል ማለት እዩ። ክልቲአን ተደሚረን 24 እየን ዝኾና ዘለዋ ማለት እዩ። እቲ ብፅሒት ክንደይ ዝኣክል ከም ምዃኑ ደሓር ካብ 54 ሃገራት ሓንቲ፣ ሓንቲ፣ ክልተ፣ ሰለስተ እናበላ እየን እናቆነጣጠራ ከቕርባ ዝኽእላ ማለት እዩ። ስለዚ እዚ ደኣ ብደረጃ ዓለም ዝተመዝገበ ደኣ ይኹን እምበር፣ ብደረጃ ሃገር እንድሕር ርኢና ግን ገና ኣብ ከይዲ ዘለዉ ብጣዕሚ ብርክት ዝበሉ እዮም። ንኣብነት ኣብ ዝተፈላለዩ እዋናት ኣብ ሬድዮ ክሰርሕ ተለኹ ምስ ናይ ባህልን ቱሪዝም ተተሓዘ፣ ከምኡ ድማ ፅሑፋት እውን ናይ ፀሓይ ብራቕ ክቕርብ ከለኹ ዝተፈላለዩ ቦታታት ናይ ምድህሳስ ዕድል ኣጋጢሙኒ ስለ ዘሎ ማለት እዩ። ንኣብነት ኣልጣሽ ፓርክ ዝበሃል ኣብ ከባብታት ጎንደር ሒዝካ እስካዕ ሰሜን ሱዳን ዝዝርጋሕ ብመተማ ሒዙ ማለት እዩ። ካብ ቋራ ጀሚሩ ገለገሊኡ እስካዕ ናይ ማእኸላይ ኣፍሪካ ሪፓብሊክ እውን ዘተሓሕዝ እዩ ዝብል ሰነዳት ኣለዉ። ክንደይ ዝኣክል ታሪኻዊ ቦታ ምዃኑ እዩ ዘርኢ ማለት እዩ። እዚ ኣጋጣሚ ኮይኑ ምስ እዚ ተተሓዘ ማለት እዩ፣ ኦሜድላ ዝብል ታሪክ እውን ሰሚዕና ክንከውን ንኽእል ኢና። ኦሜድላ ማለት ቀዳማዊ ሃይለ ስላሴ ን5 ዓመት ብጣልያን ናብ ኢትዮጵያ ኣብ ዝመፀሉ እዋን ናብ እንግሊዝ ፀኒሖም፣ ድሓር ብጀነራል ዌንጌት ዝምራሕ ሰራዊት ናይ እንግሊዝ ሓገዝ ናብ ካርቱም በፂሑ ብኡ ገይሮም ዝመፅሉ እዩ። ስያሜ ሽዑ ዝረኸበ እዩ። ኣው ኦሜድላ ዝብል ሽሙ እውን ኣብኡ ዝተዋሃበ እዩ። 15 ወሓይዝቲ ሩባታት ዘለዎ ብጣዕሚ ምስ ፍኖተ ሰላም ዝተዋሃበ ስያሜ እዩ። እወ፣ ብጣዕሚ ዝገርም ታሪኻዊ ፓርክ እዩ ማለት እዩ። ስለዚ 15 ወሓይዝቲ ሩባታት ናብ እግረ መንገድ ናይ ኣባይ ካብ መንጎ ተኣኪቦም ካብ ዝግብሩ ገበርቲ ካብ ዝኾኑ። ካብ ዝኾኑ ሓደ እዩ። ኣብዚ ፍልይ ዘብሎ እንታይ እዩ? ኣብኡ ዝርከቡ ኣእዋማት፣ እዞም ዓበይቲ ኣእዋማት፣ ኣግራባት። ነባራት ኣግራባት፣ ዝተፈላለዩ ዓይነታት እዞም ኣብ ኢትዮጵያ ጥራይ ዝርከቡ ዝበሃሉ ኢንዲጂነስ ትሪስ ዝበሃሉ ብጣዕሚ ብርክት ዝበሉ ኣለዉ። ከምኒ ዓበይቲ እንስሳታት ዝበሉ ድማ ዝርከብዎ፣ ከም ዓጋዜንን ሓርማዝን ዝመሰሉ። እዚኦም እንታይ እዩ ዝብል ኣብቲ ክድህስስ ከለኹ፣ ሓደ ሓደ ግዜ እስካዕ ንማእኸላይ ኣፍሪካ ይኸዱ እሞ ድሓር ይምለሱ። ናይቲ ምግቢ ኣለሻ ገለ ክኸውን ከሎ፣ ንኣብነት ኣብ ኢትዮጵያ ሓጋይ ክኸውን ከሎ ናብ ማእኸላይ ኣፍሪካ ንሱዳን ይኸዱ። ድሓር ክረምቲ ክኸውን ከሎ ድማ ናባና ሳዕሪ ክመፅእ ክርከብ ከሎ ከምዚ ዓይነት ኩነታት እዩ። ምስዚ ተታሒዙ እዚ ታሪኻዊ ቦታ፣ ሃፀይ ቴዎድሮስ እውን ኣብዚ ከይዶም ተኹሲ ከም ዝተለማመዱ፣ እቲ ሃርበኝነት ካብዚ ከም ተለማመድዎ ክንደይ ዝኣክል ታሪኻዊ ቦታን ብደንቢ ክስርሐሉ ዝግብኦ ታሪኻዊ ስፍራ ከም ምዃኑ እዩ ምርዳእ ዝከኣል ማለት እዩ። ናብ ደቡብ ምዕራብ ኢትዮጵያ ክንከይድ ከለና ድማ ናብ ጨበራ ጭርጭራ ዝበሃል እውን ተሰሪሐሉ ነይሩ። እዚ እውን ምስ ናይ ኬንያ፣ ምስ ናይ ቱርካና ተተሓሓዘ ምስ እዩ ንረኽቦ፣ ርክብ ዘለዎ እዩ። ሰፊሕ ዝኾነ ምስ ናይ ቱርካና ቃላይ እውን ተተሓሓዘ ክኸውን ከሎ፣ ምስኡ ተተሓሒዞም ምስ ናይ ታንዛንያ ዘለዉ ጎቦታትን እዞም ዓበይቲ ኣግራባት ዘለውዎም ተተሓሓዘ ክኸውን ከሎ፣ ኣብኡ ዝርከቡ ብርክት ዝበሉ ቃላያት እውን ኣለዉ። ዝገርሙ ዓይነታት ፍረምረ ዘርክብሉ እውን፣ ንኣብነት ናብኡ ዝኸይድ ቱሪስት ካብኡ ዝርከብ ፍረምረ ምስ በናና ሓዊሱ በሊዑ ዝምለሰሉ ኩነታት ከም ዘሎ ኢና ንዕዘብ ማለት እዩ። ምስ ናይ ቃፍታ ፓርክ፣ ቃፍታ ሸራሮ ፓርክ እውን፣ ቃፍታ ሑመራ። ቃፍታ ፓርክ ሸራሮ ሑመራ ዝበሃል እውን፣ እዚ እውን ብብሄራዊ ደረጃ ዝተተሓዘ ክኸውን ከሎ፣ ኣብዚ እውን ብርክት ዝበሉ እንስሳታት ዘለዎ እዩ። እዚ ድማ ምስ ጎቦታት ሰሜን ዝተተሓዘ እውን ስለ ዝኾነ፣ ስለዚ ኣብዚ ብርክት ዝበሉ ተፈጥሮ ክነድንቕ ንኽእል ሰባት፣ ሓደ ኣግራብ ኣለዉ። ዝተፈላለዩ ዓይነት ናይ ምርምር፣ ኣብ ምርምር ማእኸል ዝተዋፈሩ ሰባት እውን ምስ መድሓኒት፣ ምስ ኣፋውስን ኣብዚ ከይዶም ክመራመሩ ካብቶም ተወሰኑ ዝገለፅክዎ እምበር ብርክት ዝበሉ ኣለዉ እዮም ምባል ይከኣል እዩ። ምኽንያቱ ብዩኔስኮ ተተሓዙ ከም ዘለዉ ኮይኖም፣ እዚኦም ብብሄራዊ ደረጃ ድማ ወይ ድማ ብሃገራዊ ደረጃ ተመዝገቡ ክኾኑ እንከለዉ፣ በብክልል ድማ ነናይ ባዕለን ዘስፈርኦ ኣሎ። ንኣብነት እንድሕር ናብ ትግራይ ከይድና ደስኣ ክንረክብ ኢና ማለት እዩ። ደስኣ ውሑስ ኣግራብ። ኣግራብ ክንብል ንኽእል ኢና ማለት እዩ። ስለዚ ተመራመርቲ ናይ መድሓኒት ወይ ድማ ኣፋውስ እውን ኣብዚኣት ከይዶም ብጣዕሚ ብርክት ዝበሉ ክረኽቡ ይኽእሉ እዮም። ካልኣይ ድማ ነዊሕ ዘመን ዘቑፀሩ ኣእዋማት ወይ ድማ ደን እናተባሃለ ዝግለፅ ክንደይ ዘመን ኣቑፂሮም ምስ ናይ ኣግሪ ኢኮሎጂ ምሁራን ዝኾኑ ኣካላት ኣብዚ ከይዶም ተማሂሮም ክመራመሩ ዝኽእልሉ ኩነታት ኢና ንዕዘብ ማለት እዩ። ካብቲ ናይ ቱሪዝም መስሕብነት ብተወሳኺ ማለት እዩ። እዚ ከምዚ እንከሎ ድማ እዞም ብታሪኻውነት እንድሕር ርኢና ድማ ኣብ ከይዲ ዘለዉ ብተንታቲቭ ኢሎም ተታሒዞም ካብ መንጎ ዝርከቡ ብርክት ዝበሉ ታሪኻውያን ስፍራታት፣ ከምኒ ሶፍ ዑመር ዝበሉ፣ ከምኡ እውን ከምኒ የሓ ዝበሉ ታሪኻውያን ቦታታት እውን ንርኢ ኢና። እዚኦም እውን ንምርምር ዝግበረሎም ኣርኪኦሎጂካል ሳይት ክንብሎም ንኽእል። ኮታስ ብርክት ዝበሉ እዮም ምባል ይከኣል ማለት እዩ። ዝጭበጡን ዘይጭበጡን ብታንጅብል ኢንታንጅብል እናተባሃለ ዝግለፅ ማለት እዩ። እዚኦም ምባል ይከኣል እዩ ማለት እዩ። ስለዚ ብሓፈሻ እቲ እንታይ እዩ ክንብል ደሊና፣ እቶም ብደረጃ ዓለም ተመዝገቡ ደኣ እዮም እምበር፣ ንኣብነት ብርክት ዝበሉ ካብ መንጎ ዝተተሓዙ ተንተቲቭ እቶም ሽዱሽተ ክሳዕ ሎሚ እውን ክፀንሑ ዘይግብኦም፣ ኣብ ዓለም ክላለዩ ዝግብኦም፣ ንኣብነት ከም ገርዓልታ ታሪኻዊ ስፍራ ወይ ገዳም፣ ከምኡ ድማ ትሽዓቲኦም ቅዱሳን ስፍራታት ከም እንዳ ኣባ ገሪማ ዝኣመሰለ፣ ከም ኣቡነ ኣረጋዊ ዝመሰሉ፣ ጴንጠልዮን ዝመሰሉ ብርክት ዝበሉ ምግላፅ ይከኣል እዩ። ካብ እንዳ ሶፍ ዑመርን ሼክ ሕሴንን ዝመሰሉ ብጣዕሚ ነዊሕ ዘመን ዘለዎም፣ ከምኡ ድማ ናይ ጅማ ኣባ ጅፋር ቤተ መንግስቲ እውን ምግላፅ ይከኣል እዩ። ናብ ዓፋር እንድሕር ከይድና እውን ናይ ስድራ ቤተ መንግስቲ ንረክብ ኢና፣ ብርክት ዝበሉ ናይ ዓሌት ተዋረድ ዘለዎም ማለት እዩ። ስለዚ ናብቲ ናይ ሕድሕድ እንድሕር ከይድና ነናይ ሕድሕድ ቦታ ኣለዎ ማለት እዩ። ናብ ምብራቕ እንድሕር ከይድና እውን ናይ ኦጋዴን ታሪኻዊ ቦታ ክንረክብ ንኽእል። ከምኡ ድማ ብናይ ሃርበይነት እንፈልጦ ንካራማራ ዝመሰሉ ጎቦታት ንርኢ ንረክብ። እንድሕር ናብ ሕድሕዱ ከባብታት እንድሕር ከይድና ሕድሕድ ታሪኻዊ ቦታ፣ ታሪኽ ዘይተዳህሰሱ፣ ብታሪኽ እውን ብተፈጥሮ እውን። ናብ ዛላምበሳ እንድሕር ከይድና ንኣብነት ናይ ንግስተ ማክዳ እናተባሃለ ዝፅዋዕ ጀርመናውያን ዘፅንዕዎ ዘለዉ ኣርኪኦሎጂካል ቦታ ዝገርም ቦታ እዩ ማለት እዩ። ናብ ከባብታት ተንቤን ሓውዜንን እንድሕር ከይድና ድማ ማርያም ዓንዛ ዝበሃል ናይ ኣርኪኦሎጂካል ሳይት ናይ ቅድመ ታሪኽ፣ ቅድመ ልደተ ክርስቶስ ዝነበሩ ብርክት ዝበሉ ኢና ንረክብ። ናብ ከባብታት ኣርሆ ናብ ዓፋር እውን እንድሕር ከይድና ዋቃሬዳ ዝበሃል ናይ ኣርኪኦሎጂካል ቦታ እውን ንረክብ። እዚ ድማ ምስ ናይ ቅድመ ናይ ደኣማት ኪንግደም ዝነበረ ንረክብ ማለት እዩ። ብኡ ጌርና ድማ ናብ ሉሲን ኣርድን ዝርከብኦ ቦታ ዝተረኸበሉ ክንከድ ከለና ኢልና እውን ናይ ከረቫን ናይ ኣርሆ ጉዕዞ እውን እግረ መንገዲ እንድሕር ርኢና ታሪኻውነቱ ንረክብ። ብዓብዩ ድማ ናይ ዳሉል ዝመሰለ ታሪኻዊ ተፈጥሮ ኣብ ዓለም ብክልተ ነገር ኢና ክንገልፆ ንኽእል ብናተይ መዐቀኒ። ሓደ እቲ ኣብኡ ዘሎ ናይ ጨው ናይ ዝተፈላለየ ዓይነት ናይ እሳተ ጎመራ ምንቅስቃስ በብዓይነቱ ሕብረ ቀለም ዘውፅእ፣ ካልኣይ ድማ ኣብ ዓለም እቲ ዝተሓተ ዕምቆት ዘለዎ ዲፕሬሽን ተባሂሉ ዝግለፀሉ ኩነታት ክንዕዘብ ኢና። ስለዚ ናብ ኩሉ እንድሕር ኢትዮጵያ ተዘይርናያ ከም ኢትዮጵያ ማለት እዩ፣ ኢትዮጵያ ከም ኢትዮጵያ እንድሕር ዘይርናያ ኩሉ ወይ ሓድጊ ትረክብ ወይ ተፈጥራዊ መስሕብ ትረክብ ወይ ባህላዊ ትረክብ ወይ ድማ በዓላት ትረክብ። ስለዚ ንኣብነት ናብ ድሬዳዋ እንድሕር ከይድና ናይ ቅድሚ ኣብ 11 ክፍለ ዘመን ዝነበረ፣ ቅድሚ ድሬዳዋ ዝነበረ ከተማ ኪንግደም ወይ ድማ ንግስና ንርኢ። ምክንያቱ ሃረር ነይርና፣ እቲ ሽግር ተይልና ናብዚ ገፅ እንድሕር ውርድ ኢልና ብደንጎሎ ገይርና እቲ ጎቦታት ናይ ድሬዳዋ ዘሎ ንረክብ ኣለና ማለት እዩ። ሃርላ ኪንግደም እናተባሃለ ዝፅዋዕ ማለት እዩ። ንጅግጅጋ ክንከይድ ተለና ድማ ናይ ባቢሌ ባዕሎም ብተፈጥሮ ተኳንዮም ዝተቐመጡ ኣእማን፣ ተደራረቡ ኣእማን ንረክብ። ብሓፈሻ እንድሕር ገሊፅናዮ ኩልና ናብ ኢትዮጵያ እንድሕር ዘይርና ከምቲ ዝገለፅክዎ ብዝተፈላለዩ ዓይነታት ዝወቀበ፣ እንዲያውም ዘይርና ዘይንውድኦም፣ ቆፂርና ዘይንውድኦም ብርክት ዝበሉ ናብ ዓለም ዘየቕረብናዮም ብርክት ዝበሉ ተፈጥሮ፣ ሰብ ሰራሕ፣ ዝጭበጡ ዘይጭበጡ ኢና ንረክብ ማለት ይከኣል። ግርም፣ ብዙሓት ነገራት ኢኻ ዳህሲስካ ሞኬ። ከምቲ ዝበልካዮ ምናልባት ካብ ዘለና ብርክት ዝበለ ሃፍተ ገነት 12 ጥራሕ ኢና መዝጊብና እዩ እቲ ዋና ጉዳይ። ኣብዚ ዓብዪ ስራሕ ገዛ ዕዮ ከም ዘለና ዘርኢ እዩ። መንግስቲ ከም መንግስቲ፣ ሃገር ከም ሃገር፣ እቲ ሕዚ ዘሎ ጀነሬሽን ድማ ተወለዶ እዞም ሃፍታትን ፀጋታትን ወለዱ ዓቂቡ ሓብሒቡ ኣብ ምልላይ ኣንቶ ዝብልናዮ ሕዚ ብዙሕ ኣይሰራሕናን ብዙሕ ኣይተወሳወስናን ዝብል ነገር ኩሉ በብብፅሒቱ ክወስዶ ዝግብኦ ጉዳይ እዩ ኢልካ ምውሳድ ይከኣል እዩ። ዘልዕልካዮም ብርክት ዝበሉ ነገራት እዮም ዘለዉ። ኣክሱም እኳ ንኣክሱም ጥራሕ ስኢልና ተወሲድና ምስ ዝነበረ ጥንታዊ ስልጣነ ተኣሳሲሩ ኣብ ዓለም ካብ ዝነበሩ ኣርባዕተ ሓያላት መንግስታት ሓደ ዝነበረ ኪንግደም ዝነበሮ፣ ዛጊድ ኣብ ኣክሱምን ከባብን ነቲ ሓወልቲ ጥራሕ ኢና ከም ሓደ ብርቂ ጌርና ብዩኔስኮ ዝተመዝገበን ዝተረእየን ጌርና ንወስዶ። ምናልባት ተሰሪሖም ተተባሃሉ፣ ተሪኦም ተተባሃሉ፣ መካነ መቃብር ቤተ መንግስቲ ንግስተ ሳባ ከም ሓደ ክውሰድ ዝኽእል፣ ኣጼ ካሌብ እውን ምስ ወዶም ምስ ሃርገ መስቀል ዘሎ እዚኦም ጥራሕ እየን ተራእየን። ብሓፈሻ ኣብ ኣክሱም ኣብ ሓደ ፅሑፍ ዝረእኽዎ ማለት እዩ፣ ዛጊድ ኣብ ከባቢ ኣክሱም ዝተፀንዐ ብፅንዓት ዝተረኸበ ብኣርኪኦሎጂ ዝተሰርሐ ስራሕ 3 ሚእታዊ ጥራሕ እዩ። ገና ናይ ኣክሱማውያን ስልጣነ ኣብ ትሕቲ መሬት እዩ ዘሎ። ልዕሊ 97 ሚእታዊ ዝኾነ ሃፍተ ገነት ብቱሪዝም መዳይ ብብርኪ ዓለም ከወዳድረና፣ ኣነነት ክነርኢ፣ ፀብለልታ ክነርኢ ካብ ዝገብሩና ስራሕቲ ልዕሊ 97 ሚእታዊ ዘይተዳህሰሰ ዘይተተንከፈ እዩ። ኣብ ኣተሓዛ እንታይ እኒኤና? መብዛሕትኦም ሕዚ ገዛውቲ ይስርሐሎም ኣሎ። ሕጊ ኣልቦ ብዝኾነ መንገዲ፣ ሰነድ ብዘይብሉ መንገዲ፣ ዩኔስኮ ተሓፂሩ ክቕመጥ ዘለዎ ዝበሎ ካብታት ከይቀረየ ሕዚ ዝኽየድ ዘሎ ኣካይዳ ትኽክል ዘይምዃኑ እቲ ክልል እውን ክሪኦ ኣለዎ፣ ዝምልከቶ ናይ መንግስቲ ኣካል እውን ክሪኦ ከለዎ፣ ኣብቲ ከባቢ ምምሕዳር እውን ክሪኦ ኣለዎ ኢልካ በዚ መንገዲ እዚ መልእኽቲ ምሕላፍ ይከኣል እዩ። ብኣውርኡ ተዓንቶ ዘለዕልካዮ ኢትዮጵያ ናይ ሉሲ ዓዲ እያ፣ መወቀል ሰባት ዝተረኸበላ ዓዲ እያ። እዚ ባዕሉ ብብርኪ ዓለም ፍልይትን ተመራፂትን ክገብራ ዝኽእል ስራሕቲ እዩ እሞ፣ ገና ዘይተመዝገቡ ኣብ ከይዲ ዘሎ ብርክት ዝበሉ ስራሕቲ ኣለውና። ኣሸንዳ ሓዊሱ፣ ኣሸንዳ ንባዕሉ ሕዚ ውቅብ ዝኾነ ባህሊ፣ ፍልይ ዝበለ ባህሊ እዩ። ኣሸንዳ ብርግፅ ኣብ ትግራይ ጥራሕ እንተይኮነ ኣብ ክልል ኣምሓራ እውን ሸደይ ብዝብል መንገዲ እዞም ስራሕቲ እዚኦም፣ እዞም ባህላዊ ምንቅስቃሳት እዚኦም ኣብ ዓለም ብርኪ ከውፁና ዝኽእሉ ከምኒ ይሓ ዓንቱ ዘልዒልካ ኢኻ፣ ኣባ ጅፋር፣ ሶፍ ዑመር፣ ካልኦትን ብርክት ዝበሉ ሃፍተ ገነት ኣለውና እሞ ኣብዚ ብዙሕ ስራሕቲ ዝወለዶ እዚ ከም ዝፅበዮ በዚ መንገዲ እዚ ክንሕብር እንደሊ እሞ ናብቲ ካልኣይ ዛዕባ ክንሰግር። ፅቡቕ። ብብርኪ ካልኣይ ዝሓዝናዮ ዛዕባ ህዝባዊ በዓላትን ሃይማኖታዊ በዓላትን ምስ ቱሪዝም ኢና ክነተኣሳስሮም። እዚኦም እውን ምናልባት ወርሒ መስከረም ከምቲ ዓንቶ ክገልፆ ዝፈተንኩ ብዞም ህዝባውን ባህላውን በዓላት እንብሎም ምናልባት ሃፍታም ትበሃል ወርሒ እያ። ሓድሽ ዓመት ኣሎ ብኣውርኡ ዝጀመርናሉ፣ ድሕሪ ሓድሽ ዓመት ቀፂሉ ድማ መስቀል በዓል ኣሎ፣ ድሕሪ መስቀል ድማ ተኸታቲሉ ናይ እሬቻ በዓላት ኣለዉ። እዞም በዓላት እዚኦም ምስ ቱሪዝም ክነተኣሳስሮም እንተለና እንታይ እዩ ረብሐኦም? ብስሩ ኸ ሕዚ ሕዚ ንጥቀመሎም ዘለና ኣግባብ እንታይ ይመስሉ ዝብል ነገራት ንሱ ኣልዒልና ንእሽተይ ሓሳባት ምስ ዘለና ሰዓት ሕፅር ኣቢልና ክንሪኦ ክንሙክር ኢና። ሞኬ፣ ያው ህዝባውን ሃይማኖታውን በዓላት ክንብል ከለና ዓንትዎ ምስዞም ዘይደሰሱ ተባሂሎም ብብርኪ ዓለም ዝተመዝገቡ ሃብታትና ሓዊሱ ከም መስቀል ብብርኪ ዓለም ተመዝገቡ ማለት ከም ፊቼ ጨምበላላ፣ ከምኡ እውን ጥምቀት፣ እዚኦም ኣብቶም ዘይደሰሱ ተባሂሎም ዝቕመጡ ብባህላዊ መንገዲ ኣብ ሃይማኖታዊ በዓላትና ዝሕወሱ ግን ድማ ብብርኪ ዓለም እውን ከወዳድሩና ከነሓንሑና ዝኽእሉ ሃፍተ ገነት እዮም ኢልካ ምውሳድ ይከኣል እዩ። እሞ ኣብዞም ህዝባውያን በዓላት ክንርኢ ከለና ሕዚ ሕዚ ማለት እዩ ደስ ዝብሉ ነገራት ትርኢ፣ ደስ ዝብሉ ምውስዋሳት እውን ትርኢ። ኩሉ በብከባቢኡ ነዞም ህዝባውን ሃይማኖታውን በዓላት ከኽብር፣ ከድምቕ፣ መናእሰይ ድማ ብፍላይ ኣብዚ ኤነርጀቲክ ኮይኖም ሓደሽቲ ፈጠራታት እናሓወሱ፣ ምህዞታት እናሓወሱ ክሰርሑ ከለዉ ትርኢ። ንኣብነት ባህላዊ ዓለባታት ትርኢ ኢኻ ሕዚ ሞኬ። ኣብዞም ህዝባውን ሃይማኖታውን በዓላት ኣብ ዝበዓልሉ ግዜ ዝመፅእ ዘሎ ሓደሽቲ ቅድታት ብጣዕሚ ደስ ዝብሉ እዮም። ሕዚ ሕዚ ኢትዮጵያውያን ናይ ባዕልና ሃፍተ ገነት ዝኾኑ ክዳውንቲ እውን እንኽደነሉ ዕድል ርኢኻ ተኾንካ እንዳ መብ ዕዳጋ ካብቲ ካልኦት ክዳውንቲ እውን ብጣዕሚ ክባር ዝበሃሉ ክዳውንቲ እዞም ባህላዊ እንብሎም ክዳውንቲ እዮም። ብፍላይ ሕዚ ሕዚ ዝስራሕ ዘለዉ ዘበናውነት እናሓለዉ ነቲ ባህላዊ መልእኽቶምን ትውፊቶምን ከይገደፉ ማለት እዩ። ቅዲ ኣሰራርሕኦም ውቁባት ኮይኖም ነንዶ በዓላት ካሊእ መዓልቲ እውን ክትኽደኖም ትብህጎም ዓይነት ስራሕቲ እናተሰርሑ ይመፅእ ኣለዉ። እዞም ምህዞታት እዚኦም ሰይ ዘብሉ እዮም። ሓደሽቲ ናይ ንሕንሕ መድረኻት እናኾኑ ይመፅእ ኣለዉ። ኣብ እሬቻ ሕዚ ምናልባት ኣብ ቀፃሊ ንሪኦ በዓል ኣብኡ ዝመፁ ናይ ክዳናት ቅዲ ተሪኢኻዮም መናእሰይ፣ ኣዴታት፣ ካልኦት እውን ብመልክዖም ወቂቦም ዝኸድሉ መንገድታት ይፍጥር ኣሎ። ዕድል ስራሕ እውን ይኾን ኣሎ። ብርክት ዝበሉ መናእሰይ ኣብዚ ዘፈር እዚ፣ ኣብዚ ቴክኖሎጂ እዚ፣ ኣብዚ ዘፈር እዚ ብርክት ዝበሉ ስራሕቲ እናሰርሑ እቶቶም ዘደንፍዕሉ፣ ብኡ ኣቢሎም ድማ ዓቕሚ ዘዋህልልሉ፣ እቲ ንሕንሕ ድማ ፅቡቕ ነገር ዝፍጠረሉ መንገድታት እናፈጠረ ይመፅእ ኣሎ። እዚ ከም ሓደ ፅቡቕ መግለፂ ጌርካ ትወስዶ ኢኻ። ምስሊ ሃገር ኣብ ምልላይ እውን ኣብ ምፍላጥ እውን ናይ ባዕሉ ዝኾነ ዓብዪ ግደ እናፈጠረ ዝኸድ ዘሎ እዩ ኢልካ ትወስዶ ትኽእል ኢኻ። ካብዚ ሓሊፉ ከም እሬቻ ሕዚ ተሪኢኻዮ ልዕሊ ሚልዮናት ዝኾነ ህዝቢ እዩ ዝንቀሳቐስ እሞ ካብን ናብን ኣብ ዝንቀሳቐሰሉ ግዜ ድማ ዝህሊ እዚ ናይ ኢኮኖሚያዊ ምዕባለታትን ለውጥታትን ትራንዛክሽንን ዓበይቲ እናኾኑ ዝመፅሉ ዘለዉ ኩነታት እዮም ዘለዉ እሞ እዚኦም ውሑስ ኮይኖም ቀፃልነት ክህልዎም ድማ ዝምልከቶም ኣካላትን መንግስትን ኣብ ፀጥታ ብፍላይ ኣብ ድሕነት ብፍላይ ሰባት ብሰላም መፂኦም ብሰላም በዓሎም ኣብዒሎም ዝኸድሉ መንገድታት ማሕበረሰብ እውን ከይቐረየ እዚ ብዕቱብ ክሰርሕን ክናበብን ተዋዲዱን ክሰርሕ ኣለዎ ዝብል ነገር ከም ሓደ ነገር ክነልዕሎ ዝግበና እዩ እሞ እዞም ህዝባዊ በዓላት እዚኦም ሕዚ ሕዚ እናወቀቡ በብከባቢኡ ድማ ከም ትሬንድ ከም ልምዲ ሓደ ናይ ንሕንሕ መድረኽ እናኾኑ ፅቡቕ ነገራት እናተረእየሎም ዝመፁ ዘለዉ ምስሊ ሃገር እውን ዝቕይሩ፣ ኢትዮጵያ ብብርኪ ዓለም ገና ዘየመዝገብናዮም ነገራት እውን ስለ ዘለዉ ከምቲ ዓንቶ ዝበልናዮ ከም ኣሸንዳ ካልኦትን ካልኦትን ዝበሉ ባህላዊ መልክዕ እንገልፀሎም በዓላት እነኽብረሎም ምስ ናይ ቱሪዝም ተኣሳሲሩ ፅቡቓት ዓንዲ ሕቖ ፍልፍል ኢኮኖሚ ክኾኑ ከም ዝኽእሉ ምግላፅ ይከኣል እዩ። ልክዕ እዩ። ምናልባት ኣብኡ ሓሳብ ተሊካ ተዘየልዩ ግን ነጠቐሎ። ኣብዚ ግን ምናልባት ብፍላይ ካብ ኣሸንዳ ጀሚሩ እስካብ ቀፃሊ ኢሬቻ ዝኽበር ናይዚ ዓመት ናይ መወዳእታ 2017 ናይ መጀመርያ መስከረም 2018 ብጣዕሚ ብርክት ዝበሉ ዕማማትን ሃገር ዘላልዩ ስራሕቲ እናተሰርሕሉ ዘለዉ እዩ ምባል ይከኣል ማለት እዩ። ምስ ሓድሽ ዓመትን መስቀልን ያሆዴ ከምኡ ድማ ፍቸ ጨምበላላን ኢሬቻን ተታሒዙ እዚኦም ድምር ከምቲ እናገለፅናዮ ዝፀናሕና መስሕብ ናይ ቱሪዝም ምስሊ ናይ ምልላይ ዓዲ ብሓፈሻ ክንሪኦ ተለና እዩ ዝኸውን ዘሎ ማለት እዩ። ኣብ ውሽጡ ክንሪኦ ተለና ኣብ ሕድሕድ ኣብ ከምቲ እናገለፅካዮ ዝፀናሕካ ኣብ ምልላይ፣ ኣብ ኣከዳድና፣ ኣብ መጋየፂ፣ ኣብ ኣሰራርሓ ፀጉሪ፣ መፅናዕቲ ፅሑፋት ክቐርቡ ተለዉ ዝህልዎም እቶም ተሰነዱ ንካሊእ መፂኡ ንዝመራመር እውን ብሰፊሑ ክኸውን ከሎ ንኣብነት ኣብ ገዳ ስርዓት ዘፅንዑ ፕሮፌሰር ኣስመሮም ብጣዕሚ ብእዋኑ ዝሽለሙሉን ዝድነቕሉን እዩ። ድሓር ግን ብርክት ዝበሉ ኣካላት ንዕኦም ስዒቦም ቅድሚ 30 ዓመት ዋላ መፅናዕቲ ገይሮም ዝነበሩ እዞም ኣካል ኢትዮጵያዊ ኣይኮኑን፣ ያው ትግርኛ ተዛራቢ እዮም። ስለዚ ክንደይ ዝኣክል ኣብ ወፃኢ እውን ስለ ዘምህሩ፣ እንተዘይተጋጌ ኣብ ኣሜሪካ እዮም ዘምህሩ። ስለዚ ከምዚኦም ዝበሉ ኣካላት እቲ ብስኑድ ገይሮም ናብ ዓለም ዝመራመሩ ካልኦት እውን ከቕርቡ ከለዉ ክንደይ ዝኣክል ጠቓምነት ከም ዘለዎ እዩ ምርዳእ ዝከኣል። እቶ ኣብቲ በዓል ዝርከብ ኣካል ድማ ከምቲ ዝገልፅናዮ ኣብ ቱሪዝም ዝምልከት ብርክት ዝበሉ ኣካላት ንክርከቡ ይገብር። ንኣብነት ኣብዚ ሰሙን ዝኽበሩ ክልተ ዓበይቲ በዓላት ማለት እዩ። ኣብ መስቀልን ኤረቻን እንድሕር ርኢና ክልቲኦም ብርክት ዝበሉ ሰባት ወይ ድማ ኣካላት ካብ ዝተፈላለዩ ክፋላት ዓለም ዝርከብሉ ከም ምዃኑ መጠን ብኡ መጠን ድማ እቲ ኣብ ታሪኽን ከምኡ ድማ ኣብ ጸጋታትን ዝምልከት ድልየት ዘለዎ ዝህውፅ ኣካል ስፍሕ ዝበለ ኣካል ዝሳተፈሉ ወይ ድማ ሕብረተሰብ ዝሳተፈሉ ስለ ዝኾነ ብኡ መጠን ድማ ኢኮኖሚካሊ እውን ተረባሒ እንኾንሉ ስለ ዝኾን ብዙሕ ምበልና ነርና፣ ግን ምስ ዘለና ግዜና ኣብዚ ተዛዘምና ታይም። ዝኸበርኩም ተኸታተልቲ መደብና፣ ምናልባት ሎሚ ሒዝናዮም ዝነበርና ክልተ መሰረታዊ ዛዕባታት ማለት እውን መበል 38 ዓለም ለኸ መዓልቲ ቱሪዝም መሰረት ምግባር ኣብ ሃገርና ዘሎ ምስፍሕፋሕ ቱሪዝምን ዘለውና ጸጋታትን ከመይ ንጥቀመሎም ኣለና ኢልና ከም ሓደ ዛዕባ ክንዛተ ጸኒሕና። ብኻልኣይ ብርኪ ድማ ህዝባውን ሃይማኖታውን በዓላት እንብሎም ምስ ቱሪዝም ተኣሳሲሩ ዘለዎም ረብሓታት እንታይ እዩ ዝብል ክልተ መሰረታዊ ዛዕባታት ኣልዒልና ኢና ምሳኹም ይህን ምሂን ክንብል ጸኒሕና። ንሕና ከም መበገሲ ሓሳባት ኣልዒልና፣ ንስኹም ድማ ኣብ ገዛኹም ኮይንኩም ሓሳባት ትለዋወጥሉ ዕድል ፈጢርና ኢና ኢልና ተስፋ ንገብር እሞ ኣብ ቀጻሊ ሰሙን ድማ ብኻሊእ ትሕዝቶ ክንራኸብ ኢና። ሎሚ ምሳኹም ዝጸናሕና ኣነ ኣብርሃም መስኳል፣ ከምኡ ድማ መሳርሕተይ መኮነን ይብርሃ ብምዃን ነይሩ። ሰላም።